سلام كبرات تقاتلتي لبونا ميديا مقع بسلام مساهم نلما عنتي حدا قاشا حزلكم قريبا له مزار عربي عرسناها بزعبا ADHD مالت Attention Deficit Hyperactivity Disorder زبل كوينو ازي مسيومرو متحاز زلو كوينو أبو زحات قلعوتن عبيتن زرقة ساقامي بزعبا زي أرستي مبزحتنا دحان زغاني أفلطو سلديبلنا بزحات سدرابيتات بزي قداي كشغورو نعزبينا بعابيقا اتم كمزي ساقام دلغم قلعوت وي عبيتي أنقاي قبو حاجز كرهبو زتفالالي تصعنتات سلزقاتهم زيادة نشقراتهم زتحلال خيخون مالتي لما حنتقا نزيز أجم دحان زقني أفلطو رخيبنا قرب بمطنو نتشقرات يقاللو يقابز بالحسب حدا قاشا حزلكم قريبا له ازي قاشايكا مزلوو ناي فلطاتن تموكرو سراحن أوهايدو مالتي بزعبا زي أرستي مبريدات كبناي بمقتصال نعطو يسيف عدمي أخبيركا زلكا فلطاتن تموكرون نهزبخا كتكافل فقدنيا سلزغونكا بسمين بسم كلهم تخاتاتلتن كابل دي يمسكنكا كم أتوي كوكوننا عطو يسيف بزعبا بحربايتها حصر زبالة مبرهيتات نتحزبتي انت تبوم صبو نيرو غنى لي أتوتوسو أنا يوسف مكان يبهالا فلتشحن كان كلتنا بيونيفرسيتي سمرا بإديوكيشنال سايكولوجيست تبع العودي تمرقة تحريوا فلتشحن عسر تقلتن كان أو حقر نروي مسي أنزل لقوه حقر نروي كامس أو ما أدام زبصحو بكا بيتي ناي أمرو تقنزل لهم سبات وينا بحدا يسرح له زوان زي يسرح له مالتي حراي نابتي مبقسي أرسنا خنملس ADHD مالت انتاي مالتيو أتيسير كمزي أقدم كزبالك يو أتتصفو زي زعبا زحمام زي ويكاب زعبا زختولة صنعها أبستفر عليه أوان كابستفر عليه سبات سمعنا يو خنكون نخلينا جن نخلاتنا حافشاوي ويكا تمساسل رديت نخلوانا انتاي مهانو قلتو كفتنية زي قال زي أحصرة قال كاب قامقا إنجليش توسطوينو attention deficit hyperactive disorder يبهال زي تاي مالتيو ناي ود سبات ناي أتوكرنا دسرغن ومخا أكلاتنا خاني زيادة نطفتات كم نبر نلعلي نطفتات بفلاي أو قلعو أبز الرأيلو زي حد خفتيهم ناي أمر حمامات تبهايلو تسوعي مادتيو كم زخبل كله تلاقامي ويكا خمزة خور خوست دلي ناي أمر حمام كنبل كلنا وفليز ولا رديت نخلونا مهناتو نحنا أب حربايتنا كابا متصانا نريو كلنا ناي أمر حمام الله خدال كل سب امنز الدرابة خاطناي سنة مقبار ويكا خاطناي بحلنا يتحبتسا وصا نقارات زقابر عينت ويكا رديس لزلنا نتي نرخبو حاجز بقولي له نرخبو نخيل حاجزن بقولي له هو زخيل ناي أمور حمام كم مركب خاني يقطبنا يو لذي لك خمتي أب أكلاتنا زرع حمامات وقنانا حمم قرنانا حمم وقنانا حمم زي ناي أمور حمام زبالكا لك أب قال خطان ناي أمورنا قال حمام زقات ناي أمور حمام يبحل فزي زي حمام زي كم قديم قوي تنقيف كان يركيها أو كل علمه زركب كوينو أو كل تصاوين زركب عينات كوينو ناي أمره حد خفتيو ناي أمره حماماتي قبل يخل مالتي زي active زي مالت attention deficit hyper
active disorder زي حاجة disorder لازم بحث زبالة كم زخب الفوتو اوكي بتاع صبو غيركا خا ديليسكايو نابتا خالايتي حتى كمرح ازي ADHD زبحال ناي عمره صقم مالت مولو كا ناي عمره حمام كنبلو عين خيلنا جن مسي عمره متحازلو صقم سلازخونه انكي مبغسيو انتايو عابينا كل عدمخه اتوم ملكتات كرأيو يجمرو بو لكيو كمتي أب استفل عليه حفاظ بلو انكي ما يزحمان مزي زي الكان غفلتو تعمي الشجار وينو طب حجون مدن انت زي تبع صحيو جن حافشاوي زبلو ወይ ክኸውን ዝኽእል ኢሎም ዝብልዎ እቲ ካብ ተፈጥሮ ወይ ከዓ ካብ ወለድና ካብ ናትና ጀነሬሽን ዝውሰድ ክኸውን ይኽእል ካብቲ ወይ ከዓ ምስ ተወለድና ዘጋጥም ወይ ክንውለድ ከለና ዘጋጥም ናይ ከባባዊ ፅልዋኻ ክኸውን ይኽእል ይበሃል እዚ እንታይ ማለት እዩ ሕጂ ብፍላይ ናይ ከባቢ ፅልዋ ክብል እንከለኹ ኣብ ግዜ ጥንሲ እሞ እቲ ነፍሰ ጾር ዘይተደልየ ወይ ከዓ ጎዳኢ ዝኾኑ ነገራት ከም መስተ ከም ሽጋራ ከም ሓሺሽ ከምኡ ተመሳሳሊ ነገራት ኣብ ትወስደሉ ግዜ እቲ ቆልዓ ናይ ኣድሆደ ዘለዎ ኮይኑ ናይ ምውላድ ተኽእሎ ዓብዪ እዩ ከምኡ እውን ኣብ ግዜ ወሊድ እውን ብዙሕ ናይ ትውለድ ከሎ እቲ ቆልዓ ብዙሕ ናይ ኮምፕሊኬሽን ዝበሃል ናይ ወሊድ ኮምፕሊኬሽን ወይ ከዓኒ ሓልክታት ምዘጋጥም እውን እቲ ቆልዓ እውን ኣድሆዶ ናይ ዘለዎ ኮይኑ ናይ ምውላድ ተኽእሎ ከጋጥም ይኽእል እዩ እዚ ክብል ከለኹ ግን ደጋጊመ ክገልፆ ዝፍትን ኩሉ ብከምዚ ዝሓልፍ ኩሉ ይገጥሞ እዩ ማለት ኣይኮነን እቲ ኩሉ ኣድሆደ ዘለዎ ቆልዓ እውን በዚ ሓሊፉ ማለት ከዓ ኣይኮነን እዚ ከም ተኽእሎ ግን እዚ እዩ ኢሎም ዝዛረብሉ ማለት እዩ ግን ዝዓበየ ግን ኣብ ካብ ተፈጥሮ ዝውሰድ ወይ ከዓ ኣብ ኣእምሮና ዘጋጥም ተፈጥራዊ ክስተት እዩ ክኸውን ዝኽእል ኢሎም ከዓ ብዙሓት ከዓ ትንታነ ወይ ከዓ ንመግለፂ ከዓ ይህቡ እዮም ማለት እዩ እዚኣ ካልኣይቲ ሕቶ እንታይ ኢልካ ነርካ ርያታ ኣበይ ናይ ክሊ ዕድመ እቲ ምልክታት ክርአ ይጅምር እዋ ሕጂ በዘለናዮ ዓዲ ክንወስድ ንሕራ ኮይና ጌጋ ስእሊ ንኸይህብና ኣይካልእ ኣብ ነርወይ ንሕራ ኮይኑ እንታይ ዝብል ኣብ ቆልዑትን ህፃናትን ካብ 3 ክሳብ 5 ሚእታዊት ኣለዎም ይብል ማለት እዚ እንታይ ማለት ሕጂ ኣብ ሓደ ክላሲ ሓደ ወይ ክልተ ቆልዓ ኣለዎም ይበሃል ማለት እዩ እዚ ኸዓኒ ወላ በቲ ናይ ፆታ ክንሪኦ እንድሕር ኮይና እውን ኣብ ደቂ ኣንስትዮን ኣብ ተባዕትዮን ይርከብ እዩ ግን ኣብ ደቂ ተባዕትዮ ቀልጢፉ ክርአ ይጅምር ምክንያቱ ሃይፐር ወይ ከዓ ብጣዕሚ ንጡፋት ስለ ዝኾኑ ደቂ ተባዕትዮ ኣብ ደቂ ኣንስትዮ ከዓ ፀኒሑ ዝረአ እዩ ይብል ማለት እዩ ይኹን ዳ እምበር እዚ ሕማም እዚ ምስ ዕድሜና እንዳኣደገ ዝኸይድ ሕማም ከዓ ኣይኮነን ንሕና ክንዓቢ ከለና ከዓ ምስ ዕቤትና ምሳና ከዓኒ እንዳኸደ እዩ ዝኸይድ ኣብ ዓበይቲ ከዓ ልክዕ ከምቲ ኣብ ህፃውንቲ ዝረአ ከዓ ኣብ ዓበይቲ ከዓ ይረአ እዩ እዚ ክብል ከለኹ ሕጂ እውን ደጊመ ከነፅሮ ዝደሊ ምልክት ወይ ከዓኒ እቲ ህላዌ ናይቲ ሕማም ካብ ሰብ ናብ ሰብ ካብ ፆታ ናብ ፆታ ካብ ዕድመ ናብ ዕድመ ከዓ ክፈላለ ከም ዝኽእል ከዓኒ ከገዝፍ ወቱ ማለት እዩ ስለዚ እንታይ ክብለለየ ብሓፈሽኡ እዚ ሕማም እዚ ወይ ከዓ እዚ ፀገም እዚ ኣብ ኩሉ ክሊ ዕድመ ከም ዝርከብ ተቂጠ ከመልክት ፈቱ ማለት እዩ ግን ሕጂ እንታይ ክብል ብዝያዳ ከዓኒ ንሕና ወይ ወላዲ ፀኒሕካ ትመፆ ትኸውን ድሓን ዝቆልዓ ውዑይ ስለ ዝኾነ እዩ ዝቆልዓ ከምዚ ስለ ዝኾነ እዩ ድሓን እንዳዓበየ ከይድ ከሎ እንዳለበመ ስለ ዝኸይሲ ሕማም ከዓ እንዳጠፋኣሉ ስለ ዝኸይድ እዩ ናይ ዋዐ ነገር እዩ ኣብ ሓጎይ ከምዚ ነይሩ ኣብ ገዛና ከምዚ ውዕያት ኢና ነርና ተባሂሉ ነዊሕ ግዜ ሓገዝ ከይረኸበ ዝፀንሕ ናይ ምኻድ ስለ ዘለዎ ዝኾነ ምልክት እውን ምስ ዝርአ ኣብ ቆልዕነት ኣብ ቆልዓ ድዩ ኣብ ንኣሽቱ ከሎ ምስ ዝርአ ቀልጢፍካ ሓገዝ
ንክግበረሉ ክሳብ ዝዓብስ ዘይምፅባይ እብል ዘደሊ ማለት እዩ እዚ ፀገም እዚ ካብ ውርሻ ማለት ካብ ስድራ ቤታት ዝመፅእ ክኸውን ይኽእል እዩ መበገሲኡ ብንፁር እኳ እቲ መበገሲኡ ፍሉጥ እንተዘይኮነ ግን ከምዚ ክትብሎ ፀናሕካ ወይ ከም ዝተፈላለዩ ብዛዕባ እቲ ኣርእስቲ ምርምር ዝገብሩ ሰባት እቲ ተኽእሎታት ካብ ውርሻ ካብ ናይ ስድራ ቤት ውርሻ ክኸውን ይኽእል ወይ እውን እቲ ቆልዓ ቅድሚ ዕድሚኡ እንተደኣ ተወሊዱ ወይ እውን ከምቲ ክትብሎ ፀናሕካ ኣብ ግዜ ሕርሲ እውን ዝተፈላለዩ ፀገማት ከጋጥሞ ከሎ ብከምዚ ከምዚ ፀገማት ክቃልዕ ክእል እዩ እቲ ኣደ እውን ከምቲ ዝበልካዮ ናይ መስተ ድዩ ናይ ዝተፈላለየ ፀገማት እንተነሪዋ እቲ ቆልዓ ናይ ከምዚ ዓይነት ፀገማት ክቃልዕ ይኽእል ግን ከምቲ አንተ ወይ ፅቡቅ ጌርካ ኣብሪኻያ ኢኻ እዚኦም ጠንቅታት እዚኦም ዝሓለፈ ቆልዓ ዋላ በቲ ADHD ኣለዎ ማለት ኣይኮነን እቲ ገለገለ ተኽእሎታት ናብቲ ፀገም ዘቃልዖም እዮም ዝዛረብሉ ዘለዉ እምበር ሙሉእ ብሙሉእ ከምዚ እዚኦም ስለ ዝሓለፈስ ከምዚ ዓይነት ፀገም ወይ ናይ ADHD ፀገም ኣለዎ ማለት ኣይኮነን ኢኻ ትብለና ፅኒሕካ ፅቡቅ ጌርካ ገሊፅካዮ ኣቶ ሴፍ ናብታ ትቕፅል ዝያዳ ከተብርሃልና እዚ ከምዚ ዓይነት ዘለዎም ከምዚ ዓይነት ፀገም ዘለዎም ቆልዑት ወይ ዓበይቲ እንታይ ዓይነት ባህርያት ወይ እንታይ ዓይነት ምልክታት የንፀባርቁ ብጣዕሚ ፅቡቅ ሕቶ እዩ ምክንያቱ ንፃረ ናይዚ ሕማም እዚ ልክዕ ብላቦራቶሪ ወይ ከዓኒ ብናይ ደም ምርመራ ዝፍለጥ ኣይኮነን እንታይ ዳ እዩ በቲ ዝርአ ምልክታት እዩ እንጂ ናቶም እትዮም ክኢላታት ናታቶም መምዘኒ ኣለዎም ናታቶም ክእለት ኣለዎም ናናቶም መርኣይ ኣለዎም ግን ብጠንቂና ንሓደ ቆልዓ ወይ ንሓደ ሰብ በቲ ዝርአ ምልክታት ኢና እዚ ከምዚ ኣለዎ እዚ የብሉን እዚ ኣድህደሎ የብሉን ክንብል ንኽእል ስለዚ እቲ ምልክታት እንታይ እቲ ምልክታት ምፍላጥ ኣዝዩ ጠቃሚ እዩ ምክንያቱ ከም ሕብረተሰብ ከም ወለዲ ከም ኣካል ናይቲ ሕብረተሰብ እዚ ምልክታት እዚ ምዝንርኢ ጥርጣረ ክሕድረልና ስለ ዘለዎ ማለት እዩ ኣለዎ ማለት ከይከውን ይኽእል እዩ ግን ጥርጣረ ሓዲርና ናብ ዝግብኦ ምርመራን ናብ ዝግብኦ ሓገዝን ክንወስዶ ስለ ዝሕግዘና እዩ ማለት እዩ ቀጥታ ናብ ትሕተኻ ክምለስ ምልክታት እንታይ እዩ ምልክታት ካብ ፆታ ናብ ፆታ ክፈላለ ይኽእል እዩ ካብ ዕድመ ናብ ዕድመ ክፈላለ ይኽእል እዩ ኣብ ተመሳሳሊ ዕድመ እውን ካብ ሰብ ናብ ሰብ ክፈላለ ይኽእል እዩ ሕጂ ክፍትን እየ ዝርዝር ምልክታት ናይዚ ሕማም እዚ ግን እዚ ኩሉ ዝብሎ ዝርዘራት ኣብ ኩሉ ይርአ ማለት ኣይኮነን ወይ ገሊኡ ይርአ ገሊኡ ዘይርአ ወይ ካልእ እውን ክኸውን ይኽእል እዩ ሕጂ ከም ኣቐዲመ ዝበልክዎ ኣብዚ ዘለናዮ ሃገር ድሕር ሪእና ደቂ ተባዕትዮ ኣብ ከባቢ 3-4 ዓመት እንከለዉ እቲ ነፀርታ ናይቲ ሕማም ይርአ ኣብ ደቂ ኣንስትዮ ግን ድሕሪ 7 ዓመት ምትኮና ወይ ከዓ ኣብ ምዕባየን ከዓ እቲ ሕማም ክርአ ይኽእል እንታይ እቲ ስለምንታይ ከምኡ ይኸውን ድሕር ሪእና ብምልክት ማለት ሕጂ እዚ ሕማም ዘለዎ ሰብ እዚ ወላ በቲ ብሓደ ብሓደ ክሪኦ ክፍትን እየ እንድሕር ኣድህዶ ዘለዎ ቆልዓ ነቲ ዝወሃቦ ሓበሬታታት ብግቡእ ሰሚዑ ኣብ ምትግባር ናይ ምፍፃም ፀገማት ይፈጥረሉ እንታይ ማለት እዩ ነቲ ሓበሬታ ፅን ኢሉ ክሰምዓካ ዓቕልን ተኽእሎን ይስእን ማለት እዩ ካልእ እውን እንታይ ሕጂ እዚ እስኻ ነቲ ሓበሬታ ከነፅላ ዘለና ዓብ ተወሳኺ እስኻ ነቲ ሓበሬታ ክትቦ ከለካ እቲ ቆልዓ ናቱ ምክንያቱ እንታይ ነልና መጀመርያ ኣተንሽን ደፊሲት ናቱ ናይ ኣድህቡ ይስራቕ ማለት እዩ ስለዚ እስኻ ትዛረቦ እሱ ብዛዕባ ካሊእ ይርኢ እስኻ ትዛረቦ እሱ ካልእ ነገር ይገብር እስኻ ብዛዕባ ሓደ ነገር ትዛረቦ እስኻ ብዛዕባ ካሊእ ይሓት ስለዚ ከምዚ እንድሕር ሪኢኻ መብዛሕትኡ ንሪአና ንምልከት ንሪአና ከም ዓበይቲ ክዛረቦ ከለካ ናብ ካልእ ከይድ ከሎ እንታይ ዝሰምዕ ድዩ ዝቆልዓ ደንበርካ ሰምዓንሉ ትብል ኢኻ ማለት እዩ ካልእ ከዓኒ ክፃወት ከሎ ቆልዓ ኣድህዶ ዘለዎ ቆልዓ ብዙሕ ጫውጫውታን ድምፂ ዘለዎ ረበሻ ዘለዎ ዓይነት ፀወታ ክፃወት ይፈቱ ምርሳዕ እውን ከም ሓደ ምልክት ናይቲ ሕማም እዩ ምርሳዕ ነገራት መልእኽቲ ናይ ምርሳዕ ነገራት ናይ ምጥፋእ እዚታት ከዓ ከም ሓደ ምልክታት እዩ ማለት እዩ ብዙሕ ግዜ ዝረአ ከዓኒ
ካብ ሓደ ነገር ናብ ሓደ ነገር ቀልጢፍካ ናይ ምልውዋጥ እንታይ ማለት እዩ ሓደ ነገር ክሰርሕ ፀኒሑ ሲ ነቲ ዝጀመሮ ነገራት ከይወድኦ ከሎስ ካልእ ነገር ይጅምር ንኣብነት ዕዮ ገዛ እናሰርሐ ዕዮ ገዛ ዝሰርሕ ኣሎ እንዳበልካዮ ከለካ ሲ ንዑ ገዲፉስ ብዛዕባ ናይ መግቢ ዝዛረብ ማለት እዩ ወይ ከዓ ሓደ ነገር እናሰርሐ ከሎ ንዑ እንዳ ሽጉርቲ እናመተረ ከሎ ሲ ብዛዕባ ቴሌፎን ቴሌቭዥን ይትንክፍ ማለት እዩ ንነገራት ይጅምሮ እምበር ኣይውድኦን እዩ ማለት እዩ ያ ስለዚ ነገራት ሙሉእ ጀሚሩ ንክውድእ ፀገም ይፈጥረሉ ማለት እዩ ናቱ ናይ እንታይ ካልካ ኮንሰንትሬት ናይ ኣቴንሽን እቲ ኣድህቡስ ብቐሊሉ ይስረቅ ስለዝስረቅ ኣድህቡ ስለዝስረቅ ብሓንሳዊን ኣብ ሓደ ግዜያዊን ብዙሕ ሓሳባት ኣብቲ ኣእምሮ ሕጂ እንታይ እዩ ኣብቲ ኣእምሮና እዩ ማለት እዩ ኣብቲ ኣእምሮና ሲ ኣብቲ ኣእምሮ ናይቲ ቆልዓ ወይ ናይቲ ሰብ ኣድህዶ ዘለዎ ሰብ ኣብ ሓደ ግዜ ብዙሕ ሓሳባት ይመፁ ማለት እዩ ስለዚ ሓሳባት ክስረቅ ይኽእል ማለት እዩ ብቐሊሉ ክንሪኦ ንኽእል ከዓኒ እንታይ ክብል ዝኽእል ብዙሕ ምንቅስቃስ ናይ ኣካላት ካብ ወላ ናይ የእዳው ክኸውን ይኽእል ናይ ኣእጋሪ ክኸውን ይኽእል ብዙሕ ይጥውቕ የእጋሩ እውን ኮፍ ክብል ዘይክእል ሰለል ሰለል ከብሎ ይኽእል ክሃርም ይኽእል እዚ ናይ ኣካላት ባዕኮር እውን ሓፍ ኮፍ ዝብል ሓፍ ኮፍ ናብቲ ኸይድ ብፍላይ ከዓ ኣብ ኣብያተ ትምህርቲ ንሓደ ሰዓት ይኹን ንዝተወሰነ ግዜ ኣብቲ ቦትኡ ኮፍ ኢሉ ነቲ ናይ ትምህርቲ ሰዓት ናይ ምውዳእ ዓቐብ ይኾኖ ሕጂ እንታይ ይኸውን ይትስእ ደገ ኸይድ ይወፅእ ወይ ንካልእ ጎረባብቱ ይርብሽ ከምዚ ዓይነት ነገራት ይገብር ማለት እዩ ከም ካልእ እውን ክዛረብ ከሎ ኣብ ዘረባ እውን ክነስተውዕል ንኽእል ኢና ሓደ ኣድህዶ ዘለዎ ሰብ ክዛረብ ከሎ ብፍላይ ቆልዑት ምስቲ ዝዛረቦ ርእሲ ዘይሰማማዕ ኣርእስቲ የምፁ ማለት እዩ ንስኻ ብዛዕባ ነገሻ ክትዛረብ ከለካ ካቶም ብዛዕባ ደቃሲ ትዛረቡ ወይ ንስኻ ብዛዕባ ሓደ ርእሲ ክትነብልካ ከለካ ዘይሓሰብካዮ ሃንደበት መፅኦም ክዛረቡካ ይኽእሉ ማለት እዩ እንደገና ክዛረቡ ከለዉ ብዙሕ ይሓስቡን እዮም ብዙሕ ነገራት ከምዚ እንድሕር ኢለስ ከምዚ ክኸውን ይኽእል እዩ እዚ እንድሕር ኢለስ እዚ ክመፅእ ይኽእል እዩ ኢሎም ኣይሓስቡን እዮም ብዝመፆም ሓሳብ ቀልጢፎም ይዛረቡ ቁኑዓት እዮም ዘለዎ እዮም ዳሓስቦ ግን ብካልእ ወገን ከዓ ክጎድኦም ከዓ ይኽእል ምክንያቱ ነቲ ከባቢካ ዝሰማዕ ነገራት ክትዛረብ እንድሕር ተዘይክኢልካ ምስ መዘኑካ ዝኸይድ ነገራት እንድሕር ተዘይተዛሪብካ ክጎድኣካ ይኽእል እዩ ማለት እዩ ሕጂ ከምቲ ኣቐዲመ ዝበልኩ እውን ከም ካልእ ተሪኦ እውን እቲ ሰብ ሕቶ ክሓትት ምስ ዝጅምር ክሕተቱ ምስ ዝጅምሩ እቲ ሰብ ሕቱ ከይወድአ ንሳቶም ክምልሱ ይጅምሩ ዓቕሊ ስእኑ ንነገራት ጠጠው ኢልካ ሰሚዕካ ነቲ ዝተዋሃበካ ሓበሬታ ኣብ መስሪሖም ናይ ምምላስ ግዜ ይነውሖም ስለዚ ከጀመርካ ከለካ ቀልጢፎም ንሳቶም ኣብ መልሲ ክህቡ ማለት እዩ ኣብ ቆልዑ ዝረአ እውን ብጣዕሚ ገዳሲ ዝኾነ ግን ከም ፀገም እውን ንዓኣቶም ዝረኣዮም ወይ ከዓ ከጋጥሞም ዝኽእል ኣድህዶ ዘለዎ ቆልዓ ሪጋ ምፅባይ ኣነት ኣብ ግዜ ቆልዕነት ሕጂ በብሪጋ ክትፃወት ሓደ ስኻ ትሕዞሞ ድሕራይ ሓደ ትሕዞ ሓደ በሪጋ እዚ ስርዓተ ሕጊ ናይ ፀወታ ከዓ ኣየማልኡን እዮም ቀልጢፎም ወይ ኣብ መንጎ ቀልጢፎም ይኣትዉ ሪጎም ክፅበዩ ኣይክእሉን ወይ ይርብሹ ወይ ሕጂ መዓት ገልጠምጠም ይኸውን ማለት እዩ ንካልኦት እውን ክዛረብ ከለካ እውን ምፅ ኢሎም ንስኻ ገለ ዘርከብካ ምፅ ኢሎም ኣብ መንጎ ኣእትውካ ምክንያቱ ክፅበዩ ኣይክእሉን እዮም ነገራት ሕጂ እስኻን ኣቦን ኣደን ክዛረቡ ከለዉ ንነገራት ተፀቢዮም ምስ ወድኡ ኣነ ከምዚ ደልየ ኣይብሉን እዮም ምፅ ኢሎም እንዳጎየዩ ኣነ ከምዚ እዚ ደልየ ከምዚ ኮይነ ኣለኹ ይብሉካ ማለት ስለዚ እዚ ከም ዓበይቲ ወይ ከዓ ከም ንቡር ቀንዲ ረቑሓይታት ምልክታት ኣብ ኣድህዶ ዘለዎ ቆልዓ ዝረአዩ ግን ክገርመካ ጥራሕ እዚ ደኣ ከም ዓበይቲ ምልክታት ይኾኑ እምበረይ ተወሳኺ ምልክታት እውን ይረአዩ ወይ ሓደ ኣድህዶ ዘለዎ ቆልዓ እውን ወይ ዓብ ሰብ እውን ንካልኦት ናይ ጥዕና ናይ ኣእምሮ ሕማማት እውን ክቃላዕ ይኽእል እዩ ከም ኣብነት ኣይደኖ እንድዒ ኣይፈልጦን እየ ብትግርኛ እንታይ ይበሃል ምክንያቱ ብካልእ ቋንቋ ፈሊጥካዮ በቲ ቋንቋ ናትና ቋንቋ ክትረክበሉ ነቲ ቃል ልክዕ
تشجريها جين حجي كم أنكس ويكا anxiety تبال بإنجليش حجي أما زحتهم قلعتي كرغ تايماتي فرحي رعدي كم زيتات يفرحوا ناي المات فرحوا ناي دمتي فرحوا ناي قال فرحي ما تأمل كم تريوين سقطي ناي عمره سقطوين ديبريشن بهالوين كقاتمهم يخيلي أبو عجز زخيل كله كم تقول أمر كله أدو خد زلوسب زل الله مالك كم يكون حقل فلات الله أبصر عهد تمرتها كم عابس أجمعت خاقات ممكلي منات أبيت مرت خوفي لهم جبوا حبريتا وسيدهم نزوهابهم حبريتا ناي مسمعن ناي مستوعلن كاني أجمع قبلوني ولا بتسعة تمر نابا صعوبة حتى اليوم نسا كم رحكان دي حجي إذا أبتيا أنت عينت ملكتات يريو زبلنا خمتي قبل صوت صنعها بعابي أتي أدوهم بقللو يسرق مالتي أدوه يبوم نزقون نجار أبتمرتكون أبصوتهم يكون أبستفعل عليه نجارات أدوه يبوم نتزقوا زلوا نجار عقبرنيهم نيشتي نجار بنيشتي نجار في أدوهم يسرق مالتي كان يوم كل عزيم اليوم وعياتهم كم تيجي بلاد صنعها انتبه قارم ديو انتبه إداهم ديو بتعني من قصاصات يزوتريهم كان زي بوشت كن بدقة خمسي ربشالو يربشوا بتوسخ وين كمزي نايق أنقو أتسجم وين يفتروا لومي كم تي أدمهم نتي أنقو ألتفهم أي ملكونيو قال نايق أنقو أتسجم يفتروا لومي أتي خالو خم تخطوط بقول صوت أنا حكام مالتي اتقول كحسبه نجارات بزقبا خايت جنزبه إخا ملس زهد مالتي زي دحراي كل موضوع نخون أتمرت ويا محبراوي وتون تايت سجم فترة لهم موضوع نخون بتوسخيتي كم زي عينت سجم زلوا وسب نايدك أتسجموني فترة لي كم زي قلتي بقللو دك أساي وصلني وي بقللو يبارابر مالتي كم زي زبل كايو بزح خاطر إسكاتهم ملكتات مالتي ممرحتات ون أيتصبني عقلي تعكست سلذي يقولوا ممرحتات نتزوهابو ممرحتات بقص عليه فلوسه مالتي أبتمرتديو أبجزاري أبتفعل عليه نجارات نتزوهابو ممرحتات كم زي تكبر وي كم زي ركاح حلقة كم زي كبر بال عقل تعكست سلذي يقولوا نت ممرحتات أيكتولون نت ممرحتات سجيروقا استفعل عليه نجارات يقبر مالتي مسرعو أيحلوني كمزي نخالوت سبات وين يربشوا كمزي قلتفيلو أبناء كالوت نجارات سلازاتو نخالوت سبات وين يربشوا زي عبيتن أمنا إشتون دركب ولا عبيت سبات على حجزي قلتيفهم حادثة زغان عندها تزارب وزغان عندها تجبره أو بلق لهم نتي نجار زربشوا له مالتي كمزي عينت ملكتات بزحت ملكتات كم دلهم كم تقتوا له تسأل حاجة إذا ملكتات يوم أجلس كل رأي يقولوا أبجل هذا كل رأي يخوضهم جيت ملكتات أصبحها أبجل سألنا صنحنا صنحها بتوسخي سيل كم مبريتات وكم توسخي لنيش تبي لمبر بملو صبغير كها قلصو صنحها مالت حجي نبتا تغسل حتى كم راح كاتو يسير اوكي ملكتاتو اصبح بنا خري صنحنا كم زي عينت صقم زلوم قلع انت عينت بده وي صقمات يفطر له طب حتى حجي تاخذ صنحنا الملكتات نريد صنحنا مخنياتو انتي ملكتات زي ريغا زي محلاو فلاي مسمزنهم مالك جند ريغا زي حلو نحر كوينو بمزنو يطلع لازم بمنزنها مصلا مالكا تنصلخا غاطمو مالك مسو دصاوت السن مسو نوتناتو ترديو خمناتو خوف كبل تقل سب يستن تنصلون ادلو كمزنو يركب إذا خاني سعبين نخال تنقينا يا أمر حمامك مرح يخير مالك بس تنصره بعابيو تي محبراوي تنصله ولا بجزوين عرض ربش ده سمع ولا نحركين وين نبص حق الداي أو جزاون خون خلي كم ولد مالتي كرم خيل كترف خيل نصل خيل قصع خيل لذي زقول عزي قدايو ما بزح نجارات يخون مالك حجي
صعبين نايزخا بتعمي يخبر مالك تنصل قلعه استهرم قلعه زي قبل قلعه ناتو صعبين ما نمسب زنقوعي مثلا حدا مننوتو زطفق قلعه يخون خلت حمام ناي امور حمامات قديمه قبل صنعه ناي ديبريشن انزايتن كلا عينت حمامات ها بدا يكون تلفون ስለዚ ዝቆልዓ እዚ ዓብ ነገር እዩ ወላውን ኣይሰምዕ እንዲኻ ኣይትርዳእ እንዲኻ ከምዚ ዓይነት ዘረባ ክሰምዕ ካብ ቀረባ ኣለይትኻ ኣዝዩ ቃንዛ እዩ ማለት እዩ ስለዚ ኣብ ቆልዑት እዚ ክረአ ይኽእል ኣብ ዓበይትኻ ብኡ መሰረት ከዓኒ ንሕራኒ ኣድሆዶ ዘለዎ ኣቦ እንድሕር ኮይኑ ወይ ኣደ እንድሕር ኮይና ብመፃምድትኻ ዘይምስምዓኻ ክፈጠር ይኽእል እዩ ማለት እዩ هذا جزء سمعني رأي أمنا جلس تجبره كيتم نيرات يعدد دحر كل مسعى فريتا جن نقولوا ثلاثة أربعة حدارية بتيها معناته تعوين العلي مالتي جن انتهيت من يرى حجي أنا سي ندك أي سي أي سمعهم يرى جي دك أولا سي أي سمعني خي عبا ما مالتي معناته أغلي ألد سمعت غيرني لازم تناي كم مدس أي نبرة مالتي كما دخلنا ندكاس سميعة قال لي خمس تبلاي كالت دحر كال فلا عبيك ذرة خاني تبني راح أنت ويكون متماسسالي نحنت نجر نخدم لسي زي تأدنا جزيتت نمكينا مفتح تعال غير وانا مفتح نمكينا تخوينا سي تعال ملو تدلي عبيك كم زجبرتها نختار دي مالتي لذي أنكي نايتي ناي مرستعز بالنايو وي أنكي نايتي أدهدو نصلوا تعبين مالك ስለዚህ እቲ ናቱ تعبين أزيو كبير زحن كبيرني قال خاوية كتاكس فتينا مالك يا تفكر بفلاي عبد الصاونت وي أبقول مالتي ምክንያቱ መስለካ ከምዚ ክትብሎ ፀናሕካ እቲ መምርሒታት ስለ ዘይክተሉ ከይሓሰቡ ስለ ዝዛረቡ ብመሓዘነኦም ወይ መሓዝቶም ተነፅሎ ይጋጥሞም ወይ ይስሓቁ እዮም ንምሳሌ ኣብ ትምህርቲ እቲ መምህር ሕቶ ምዝሓትት ተቀዳዲሞም ኢዶም ሓፍሰብሉ ማለት ተቀዳዲሞም ኢዶም ሓፍየብሉ እሞ መልሲ ክህቡ ከለዉ ሽዑ ምስቲ ኣርእስቲ ዘይትተሓሓዝ ነገር መልሲ ዝህቡ በዚ መንፅር ከዓ በቶም ደቂ ክላሶም ክስሓቁን ይናሸውን ማለት እዩ ብተወሳኺ እውን ንሳቶም ኣድህቦኦም ይስረቕ ከም ዘሎ ይፈልጡ እዮም ሕጂ ንምንታይ ኣድህቦ ይስረቕ ኣለኹ እንዳበሉ እውን እቶም ቆልዑት ኮንሰንትሬሽን ክገብሩ ይደልዮም ግን እቲ ተፈጥሮ ናቶም እዩ እቲ ብቐሊሉ ናቶም ኣድህቦኦም ዝስረቕ ዘሎ ሕጂ ኣብ መንጎኦም ዝቁርቆሩ ዞም ቆልዑ እዚኦም ማለት እዩ ስለዚ ኣዝዩ ኣብቲ ኣእምሮኦም ፀቕጢ ይፈጥረሎም ስለምንታይ ኣነ ከምዚ ኮይነ ስለምንታይ ከምዚ ይገብር ኣለኹ እንዳበሉ የብሎም ወይ ስለምንታይ ኣነ ሓሚቐ ብትምህርቲ ስለምንታይ ከምዚ ሰባት ይስሕቁን ኣለዉ ስለምንታይ ከምዚ ክገብር ኣለኹ እንዳበሉ ምስ ነብሶም ይካትዑዮም ምስ ነብሶም ይዛረቡ ብኡ መንፅር እንታይ ይኮኑ ማለት እዩ ብፍላይ ደገፍ ሓገዝ እንተዘይረኺቦም ኣብ ልዕሊ ገዛእ ርእሶም ሕማቕ ኣመለኻኽታ ወይ ሕማቕ ምስሊ የማዕብሉ ማለት እዩ ሓደ ሰብ እንተዳ ኣብ ልዕሊ ገዛእ ርእሱ ሕማቕ ምስሊ ኣማዕቢሉኻ ናብ ዝተፈላለየ ፀገማት ዝቃላዕ ማለት እዩ እጂ እዞም ከምዚ ፀገም ዘለዎም ቆልዑት ኣብ ገዚኡ ብስድሮኦም ዲ ብመምህራኖም ዲ በቲ ብሓፈሽ በቲ ከባቢኦም ክረኽብዎ ዝግብኦም ሓገዝ እንተዘይረኺቦም ናብ ዝተፈላለየ ፀገማት ይቃልዑ ማለት እዩ ሕጂ ኣብ ልዕሊ ዝበልከ ሓንቲ ክምላልካ ተስኩ ናይ ትምህርቲ ንኽእልካ ቤት ትምህርቲ ብምስሓቅ ብፀቶም ብምስሓቅ ኮነ በቲ ግብረ መልሲ ከም መምሃራን ድመፆም እዚ ጠንቂ ናይ ምቁራፅ ትምህርቲ ኣብ ኣድህዶ ዘለዎም ቆልዑት ኣዝዩ ልዑል ይገብሮ ማለት እዩ እዚ ብዙሓት ካብኣቶም እቲ ትምህርቶም ክመልኡ ወይ ከዓ እቲ ግቡእ ትምህርቶም ኣይውድኡን እዮም ማለት ናቱ ኣብ ቤት ትምህርቲ ዝስሕቦም ነገር የለን ናይ ምምሃር ዓቕሚ ከዓ ይሓፅሮም እዩ እቲ ዝውሃብ ትምህርቲ በቲ ናቶም
عقمه من درجه من تزي كوينو لك خنت النورمال تمهراي ملو خدوا اي كلن يوم مناطق زولنا نوع ساعات كوف كلن يوم ناتهم اتنشن يسرقوا تز نعوم يسامع عقبات تمرت تزي اللي مستيوم لك تمرتهم خدي كل يوم لازم تنكي ناي مقرات تمرتي خوني خالي اب عبيتوين اذا تنصلنا ادلون بمسعف ابدي تدلي ولفن قداني ولفن كا انا تمال سمعني ري ابقى لازم تقرا طبطبات بزحت بزحت ናይ ኣደሆደ ዘለዎም ዓቕሚ ኣዳም ዝበፅሑ ሰባት ብዙሓት ካብኣቶም ግዳይ ናይ ወልፊ ይኹኑ ናዚ ምስ ንፀል ኢኻ ትኾኑ ናይ መስተ ዓርኪ ትገብር ኣብዚ ዘለናይ ዓድኻ ናይ ሓሽሽን ናይ ካልእ ወልፍን ከዓ ኣብ ናይ ጌም ናይ ጣልዕ ናይ ሰልድን ኣብ ገለ ምዳኣቱኻ ውሕዳት ኣይኮኑ እዚ ክብል ከለኹ ግን ሕጂ እውን እንተኾነ ኩሉ ኣደሆደ ዘለዎ ከምኡ ማለት ኣይኮነን ወይ ኣደሆደ ዘይብሉ ግን ከምኡ ኣይገብርኒ ማለት ኣይኮነን ግን እዚ ምህላው ግን ናኡ ብዝያዳ ድፊት ዝያዳ ኣተኩሮን ወይ ከዓ ድፊትን ግን ከስዕበልና ከም ዝኽእል ግን ክነጥፍ ስለ ዝደለኹ እየ ማለት እዚ ብጣዕሚ ኣገዳስነት ስለዘዘኻኸርካኒ ቅሬታ ንዓኻ እውን ባሪፅካ ፅባላ ካልእ እቲ ቆልዓ እውን ድቃስ እንተዳ ብዝግባእ ድቃስ ክድቅስ ተዘይከኢሉ ብዙሕ ዳ ብዙሕ ፀገማት እዩ ዝቃልዕ ምክንያቱ የምሮና እኹል ዝኾነ ዕረፍቲ እንተዘይረኺቡ ናብ ዝተፈላለዩ ፀገማት ይቃልዕ ስለዚ እቲ ቆልዓ እውን ብቐሊሉ ድቃስ ኣይወስዶን እዩ ድቃስ ክወስዶ ስለዝሽገር ስድራ ቤታት እንታይ ክንገብር ኣለና ኣብ ዳሕራይ ክንመፅኦ ንኽእል ኢና ግን እቲ ቆልዓ ክንፈልጣ ዘለና እቲ ቆልዓ ብቐሊሉ ድቃስ ኣይወስዶን እዩ ወይ እውን ድቃስ ምስ ደቀሰ እውን ብንእሽተይ ነገር ናይ ምብርባር ተኽእሎታት ኣለዎ ማለት እዩ ብዛዕባ ADHD ፀገም ዘለዎም ቆልዑት ይኹኑ ዓበይቲ ጠንቂ መበገሲኡ ምልክታቱ ዘጋጥሞም ፀገማት ሓደ ብሓደ ክንርኢ ፀኒሕና ኩሉ ጠንቁን ምልክታቱን ርኢና ናብ መፍትሒታቱ ኢና ክንከይድ ዘለና ማለት እዩ እቲ ቆልዓኻ ብናቱ ዓቕሚ ንዘለዎ ፀገማት ክፈትሕ ስለ ዘይክእል እቲ ዝዓበየ ሓላፍነት ናይ ወለዲ ናይ ስድራ እዩ ስለዚ ወለዲ ከምዚ ዓይነት ፀገም ዘለዎ ቆልዓ እንተልይዎም እንታይ ዓይነት ኣስተዋፅኦ ወይ እንታይ ዓይነት ሓገዛት ነቲ ቆልዓ ክገብርሉ ኣለዎም ታራ ናይ ወለዲሲ እንታይ ክኸውን ኣለዎ ኣብዚ ጉዳይ እዚ ኣዝዩ ገዳሲ ሕቶ ሕጂ እንታይ ማለት ምዃኑ ርኢናዮ እቲ ምልክታት ርኢናዮ ናቱ ሳዕቤን ከ እንታይ ክመፅእ ወይ እንታይ ሳዕቤን ኣለዎ ርኢናዮ እሞ እንታይ ኢና ክንገብራ ዝብል ሕቶ ብጣዕሚ ኣገዳስን ፍታሕ ዘድልዮ እዩ ማለት እዩ ብጣዕሚ ፅቡቅ ሕቶ እዩ ሕጂ ወለዲ መጀመርያ ክውስዖ ወይ ክንዞቦ ዘለና ወይ ክንውስዖ ዘይብልና ወለዲ ዓብ ፆር እዩ ዘለዎም ሓደ ኣደሆደ ዘለዎ ቆልዓ እንድሕር ኣብ ገዛ ኣልዮም ኮይኑ ዓብ ፆር እዩ ዘለዎም ምክንያቱ ከምዚ ክንብሎ ከምቲ ምልክት ክንብሎ ፀናሕና ማለት እዩ ናይ ምርባሽ ባህሪ ኣለዎ እቲ ቆልዓ ዓቕሊ ናይ ምግባር ክኽእሎ የብሉን ነገራት ናይ ምፅያቕ ነገራት ኣለዎ ሕጂ ወለዲ ነዚ ኩሉ እዚ ተፃዊሮም ንክኸዱ ዓብይ ዓቕሊ እዩ ዘድልዮም ማለት ዓብ ሰከም እዩ ዘድልዮም ማለት ጥራሕ ወለዲ ዘይኮኑ እውን ኣሕዋቱ ኣሕዋት ናይቲ ቆልዓ እውን ኣብ ገዛ ምስ ንኩልና ስድራ ቤት ክንከለና ኣሕዋትን ወለድን ኣሕዋትን ማለት እዩ ሕጂ ኣደሆደ ዘለዎ ቆልዓ እንድሕር ኮይኑ ንሕዋቱ ክርብሽ መፃወቲኦም ከበላሹ ነገራት ዘረባታት እንዳደርበየ ንክሓርቁ ዝገብር እዚ ግን ፍሊጡ ኮነ ኢሉ ዝገብሮ ኣይኮነን ቆልዓ ክፈልጦ ዘለና እንታይ ዳ ኣብቲ ውሽጣውን ደጋውን ረበሻ ስለ ዘለዎ እቲ ቆልዓ ነቲ ናቱ ረበሻ ንኸውፅእ ግዴታ ዝገብሮ ዘሎ እዩ እምበር ፈትዩ ኮነ ኢሉ ክርብሽ ሰብ ሰላም ክረክብ ኢሉ ዝገብሮ ኣይኮነን ማለት እዩ ስለዚ ወለዲ ነዚ ተሰኪሞም እዚ ፀሩ እዚ ከም ዘለዎም ፈሊጥና ዝገብሮ ሓገዝ ኣብ ውላዶም ድርብ ሓላፍነት ይህቦም ማለት እዩ ንወለዲ
መጀመሪያ ወለዲ ዘለዎም ቁጠባዊ ይኹን ግዚያዊ ፀጋታት ብምቕራሕ ኣብ ውላዶም ማለት እዩ ብፍላይ ብዙሓት ቆልዑ እንዳሃልየሞም ኮይኖም ስለዚ ኣድህዶ ዘለዎ ቆልዓ እንታይ ዝገብረካ መብዛሕትኡ ግዜ ጠላቢ ስለ ዝኾነ ረባሺ ንብሎ ንኽእል ርቢ ስለ ዝኾነ ንብዙሓት ስድራ ቤት ግዚኦም ክበልዓሎም ይኽእል ማለት እዩ እንድሕር ሓደ ቆልዓ እንደዚ ብዙሕ ግዜ ሂብካዮ እትዮም ካልኦት ቆልዑትካ እትዮም ካልኦት ኣሕዋትካ ስለዚ እኹል ናይ ግዜ ምምቕራሕ ኣብ ደቆም ኣብ ውላዶም ክህልዎም ማለተይ 50-50 ማለት ኣይኮነን ግዜኻስ 50 ከም መድላይነቱን ከም ዓቕምኻን ማለት እዩ ስለዚ ወይ ከዓኒ ኣድህዶ ዘለዎ ቆልዓ ስለ ዝርብሽ እዚ ኣይሰምዕን እዩ እዚ ኣይእዘዝን እዩ ባዕሉ ፈልጥ ኢልካ ኸ ዘይምንፃል ማለት እዩ ስለዚ ዘለካ ፀጋ ብማዕረ ምክፋል ሓላፍነት ናይ ወለዲ እዩ ኣብ ምሕጋዝ ናይ ቆልዓ ንዛረብ ስለ ዘለና ወለዲ ተራ ናይ ወለዲ ተራ ምሕጋዝ ቆልዓ ዓብይ እዩ ንብል ስለ ዘለና ወለድን እቲ ቆልዓን ከዓ ሓበራዊ ስራሓት ክሰርሑ ክኽእሉ ክኽእሉ ኣሎ ማለት እዩ እንታይ እዩ ኩሉ ግዜ እትገብሮ ነገራት ነቲ ቆልዓ ሓበሬታ ምሃብ ነቲ ቆልዓ ምሕታት እቲ ቆልዓ ከምዚ ተገይረስ ከምዚ እንታይ ሓበራዊ ስራሕ ምክንያቱ ሓበራዊ ስራሕ ስለ ዘዕውት ማለት እቲ ቆልዓ እንታይ ይመስሎ እንታይ እንድሕር ገይሩ ደስ ይብሎ እንታይ እንድሕር ተዘይገይሩ ደስ ዘይብሎ እዚታት ነቲ ምስ ቆልዓ ምስቲ ኣድህዶ ዘለዎ ቆልዓ ስለ ዝዛረብ ዘለና ማለት እየ ኣብቲ ትገብሮ ሓገዝ ክተሳትፎን ክሰምዖን ኣለና ማለት እዩ ምክንያቱ ንሕና ንብሎ ንዑ ብካልእ ክኾኖ ክእል እዩ ብካልእ ርድእ ወይ ከዓ ልዕሊ ዓቐሙ ክኾኖ ክእል እዩ ካይዳ በቲ እቲ ቆልዓ ዝርዶን በቲ እቲ ቆልዓ ዝደልዮን ሓገዝ ምጅማር ማለት እዩ ብደረጅኡ ከዓ ንኣብነት ሓደ ኣድህዶ ዘለዎ ቆልዓ ፅቡቅ ገይሩ ናይ ምሕፃብ ተኽእሎ ዘይብሉ እንድሕር ኮይኑ የእዳው ንኣብነት እንታይ ይኽእል ማይ ቡምባ እንድሕር ከፊቱ ዝኽእል ኮይኑ ሓንቲ ሓገዝ እያ ባእቲ ጅምር ማለት እዩ ንነገራት እንዳሃነፅካ ብሓደ ግዜ ለውጢ ክመፅእ ኢልና ክንሓስብ የብልና ሕጂ ኣድህዶ ዘለዎ እቲ ሕማም ምስ ኣሎ እንታይ ናይ ሕጂ ወለዲ ናይ ወለዲ ተራ እንታይ እዩ እሞ እቲ ሕማም እንከለዎስ ከመይ ገይሩ ነቲ ካልእ ናይ ማሕበራዊ ነገራት ገይሩ ዓቕሙ ክእል እቲ ሰብ እቲ ቆልዓ ኢና ክንሕግዞ ዘለና ማለት እዩ ምሕፃብ ድዩ ምብላዕ ድዩ ምፅሓፍ ድዩ ምንጣር ድዩ ኩሉ እዚ ኢና ንሕና ወለዲ ተራ ናይ ወለዲ ማለት እዩ ስለዚ ወለዲ ኣዝዩ ዓሚቕ ወይ ከዓ ኣዝዩ ሓላፍነት ኣለዎም ማለት እዩ እዚ ጥራሕ ዘይኮነ ናይ መነፀርታት ሕማምን ምፍዋስ ናይቲ ሕማምን ከዓ ተራ ናይ ወለዲ ኣዝዩ ልዑል እዩ ማለት እዩ ምንፃር ክንብል ከለና ምክንያቱ እቲ ምልክታት ርኢናዮ መጀመርያ መን እዩ ዝፈልጥ እቲ ቆልዓ ኣድህዶ ክህልዎ ይኽእል ኢሉ ዝሓስብ ወለዲ እዩ ምክንያቱ እቲ ወላዲ ዘዝርዮ ግን እንታይ እዩ ኣብ መብዛሕትኡ ወለዲ ናይ ደቅና ሕማቕ ወይ ናይ ደቅና ዘሰክፍ ነገር ክንርኢ ክንዛረብ ኣይንደለና ምክንያቱ እንታይ እዩ ዝበሃል ኣደሲ ኩሉ ናይ ደቃ ተሓቢ እሞ ግን ሓበላ ዓይኒ እንተኾነ ክትሓቢ እያ ትፈቱ ዘይትሕባ ዝኾነት እያ ተውፀላ ማለት እዩ ንሕና ከም ወለዲ ውላድና እዚ ኣለዎ ክበሃል ኣይንደልን ኢና ሕማቕ ናይ ጥዕና ነገር ስለዝኾነስ ኣለዎ እንታይ ዳ ንኸውን ድሓን ክጎድፈይ ድሓን ከምዚ እዚ ገዲፍና ምልክታት ምዝርአ ተራ ናይ ወለዲ ብኣግኡ ናብቲ በዓል ሞያ ከይድካ እዝን ምልክታት ኣለዎ ኢልካ ነቲ በዓል ሞያ ምንጋርን ምስ በዓል ሞያ ምዝራብን ኣገዳሲ እዩ ስለዚ ምውሳድ ነቲ ቆልዓ ናብ ኣገልግሎት ክረክበሉ ዝኽእል ማለት እዩ ቀልጢፍና ናይ ዝወሰድናዮ ቀልጢፉ ሓገዝ ዝረክብ ደንጉና እንተወሲድና ኢኻ ደንጉ ሓገዝ ዝረክብ ስለዚ ነፀርታ ርኢኻ ቀልጢፍካ ምውሳድ ናይ ወለዲ እዩ ከም ዝበልኩም መን መጀመርታ ቆልዓ ፀለም ዘለዎ ይፈልጥ ወለድን መሓዙትን كما تو عرفتو محازتو قلعو زلوين فلتو يم قد فيهم فلتو لازم مستريوسي التيف كان حاجز مخاد مالتيو فهمتي قدم قبل زلكوين صبو نجر كجبر كله حد نجر تزاريفك مستقلع كجبر مستبهاله نجر نحرجيرو ولدي متبع نتاوع لنا نفوع متبع بجنزب طرح يكون بهي طرح يكون بقالات وين نفوع زي غيرك
حركة خمسة تدبر بتعمل تحويسة أنا داسين إني يحويس كان نملك كلنا كل ولدي بتعمل عبي عقلي عبي تتصورنا كله ما له تتصورنا كاف وده تخيلها حرق تخيلها كين زي وده تتصورنا مخاني بتحتنا ولا أخربش هو خبل كلسي السخامس هو ده كونس رجع إلك تزاربه رجع إلك تردو متى بال نحرق رجعت أريخيسها بتقول عخاني رجع يدخل هو مزيد سخامس هو اللي كان نحرق هو اللي كان نحرق كاجين حجزه زي كونكاس كمان يستوي عنو يا هذا الخامات كده تايحجي تقول أجمع الله نعرف لنا تزجور زلق يجاتك بتقوم مخانو نقول تنك الله لذي حاجة زي اليوم على قال ولدي ما أنت ونجر زجبر بتلاقاني ما أنتوي أو وسط ساعات كجبر نعم نيدك الساعات الكاي عن توي تايت نركا نيدك أستجاب كذا كذا تمخلي بخمي كان حجوز نخل وناتو تزيدك استلا ساعات نحرق قامت نحرقنا تعشوا من تزيدك تخيلوا تعشوا من كل بيجي نبعرف حلفه وزوف التوقع قول عايز فرح نحرقنا مدك أسيم ساعات نحرق تفرح تخيلوا ولا تخيلوين مسو تزاريبو الرجاجيو كوت سخط العالم مالك نايم مجب ساعاته أفتح ساعات تجي ساعات الحرة بساعات هيك تصب لا تمهاره كون في سايكوني مالك توسخي هذا زلوا قلعوين ناي لوت ناي مقبار أي قبلني كبيدي نقرأ نعم حرق زي ساعة 3 مستح حرق زي ساعة 1 مستح حرق ساعة 5 مستح نعرفينه نعو أفتح أمره أوسي زخيت مال تجي أبز خنا صار زي ده كمان نوالبات هذا زلوا قلعان نحر حالنا خوينو خان أبونا عدن بحد زي نبر نحر كوينا بحد خسر بتمكن كل على الله منات تقلعه مسديو خوينو مسبو خوينو حدا عين السيستم حدا عين تكايدا نحر حالي وخوينو حجازي يزخون كنت تعنونه تقلعه حجازي يزخون مالك لذي زيتات وين سرع زخونه نطفتات سرع زخونه أكايدا كنت أتات تكون كل على مال زرس عند نحر كوينو وين نوتاتر ما مزخاخري نقرأت صحيح أنت يخجل بالفرح نقول نعم نحد هذا زلوا ولا بس إحنا قاري يرسعوا نقول تسيل سي كندي شينو نعم كابش عوض يصير قص محتاج رسعنا عنا وي براش رسع خوين وي قال رسع حج طيب ولدن نحرا أزين نحرا سقط خوين طلع ليستا أوكي تسيل شراء لازم كم حساب كان مزخاخري نحرها اليوم زيارات طلعوا كحجة زخيلي قال فقري المرأي ولا فقري كم تفتوه كم تفقر مهنات بزح تنصله إذا الوقت ولا بزح كيجا أنت عنده تلوزنا بركاوين بزحات يكون كركب كله مع أن توسي أبو تخم حزتو قاي أخلو أو جزون قاي أخلو بزح جزء يكون حركين ولا نيجاتيف زخونة التحساس تبع أب أكلاته ويكا أمنوسو ناي ألو تاوس زخونة تحساس بقى إذا هن الذي بسخة بتقولها حب قسم خانكا بتقولها فتوى مخانكا بتقول أقداسي ولا أقداس مقارنة أخا إزيتات كتناقرون تحبرون كنا لك تقري بلقاس نقول سنة فتولي مال قالوا نابنت نبلا لنا حجي نابنت نايدك أتسقى مالو نبلا لنا لازم نايدك أتسقى من الحرة قنو مدقاس شكر تبت خونك إذا اختار قالوا مال شكر ناي مدقاس تقول لنا سلزة برابرنا وسلزة فوق تقول ستيموليت قبرز ك زي تدري نجارات كجبرو زدفافو نجارات كنوجودهم كنكل كلا مالك قالوا إن حدا هذا دلو قلعة عقل جيرنا وبحكي خيس لزي كل عرفتي حدا نجار مسجبرة عرفت توه حدا نجار مسجبرة عرفت توه لعيب ما يدخل دليل ما يتبو زخون نجار عرفتي لك خم حدا هذا زي بالقلعة يكون ساعات كنت ساعات وفي له حدا نجار خيدا يكلم كرد قال له خنكل على الناس أجمعنا نايت قلعة من تايكم مجبركم زلوا كرد قال له خنكل على الناس نحن أسد دقيق خسر حزقل تخين أسد دقيق تعرف ليسكاوين تحقق زيكو كان زلقة تعنوي هذا الخمال لذي أمونغو عرفتي أمونغو مزان تمرت مالسي نوي ساعات كفس بالكايكون كنده يسكاد قالوا مريك كنده ساعات كفيل كايكون
لازم تقولع حزول الزغل ساعات وطنيو فلوتيو سدرها بو ترديها خفيتها له كل نقحت زعبا زي حمام زي زعبا زي زايزي ولدي نقحت كلهم كل الله نقحت الليكا نتز متص أجمعت ينكيل كايو لا السبعين سبعين كلتي خن حردا نقحت زي ملكا استخر خن زجير كيس استخر خن زجير كيس صبا سخابة تبع هاي الكون السبعين سبعين مول جيجالهم كمسي إن حردا تتأجم قلت أن حركون كاجي أيتوانا جاجن يا أخي تستحقاجي خام مالك سبعين بس قلعته وعلات نايم شتوي سبعين حق ذاك الويكا بعن صاروا مال لازم دقيفتات كله ندقاقف تخوينا بزعبات حمامك أفلوتو كلونا لا مس حجز هبو تكالات كاني تبغى تخونا زمنا هنقبل كيف كان بحكمنا تخيل مس عبيات تمرتي تزارب عبيات تمرتي ناتن سرعات اللون نحر هذا لو على عخينه بخمي كحجزوه خمسة بخمي معسك حجزوه خمسة ناتن سيستم سرعات اللون جيب نحنا ولدي كنا خنزارب كنا كنزي يلي خنبل كنزي خوين الله خنبل جن قديتها نحنا نحرعني كنا نحرع تزيت أرعنا لسي ما نمسك تقول عيدي إلو كي قبر لوين خيلو مالك أبحكم الناي يخل أبياتت تمرت يخل كله نتقول أب ناي ناس أجزية زخون فتات أدبر له زخونة بوتا يخل ولدي خينا نتقول عم مستلول ويكا حجز كرهبولو زخيل نحب زي كنا حجز كرهبولو زخيل من قدرت كنا نادر كنا دفتك كلا لازم ترانا ولدي أزيو لعلي مالك التعميد لعلي مالك لازم قال كيف أقول خيله أنت يا خبر ليه كل تزاد لنا نجر عز ساعة زي ويكابز تمدبلنا زي نخل بس خلنا خلينا هيدا قال خفالات نعون تكفمه قال خاني بخلا قاعد أم كاتوك تنكف تزغل نقل تاتينا خن تنكف نخل مالك إزعجي قال خابتو بزحه تنكيف مالك تغكن دادا كل صبغر كات اسكان عند هذا بزغبا تنيلنا سمعناكو دادا كله تغليسين انتي مسرتاوي نتب انتايو እዚ ጉዳይ ወይ ከምዚ ዓይነት ፀገም ዘለዎም ቆልዑ ዝለዓል ሓላፍነት ወሲዶም ክዋስኡ ዘለዎም ስድራ ቤት ከም ዝበልካ ይሕዋቱ ሆኖ ብፍላይ ግን ኣቦን ኣደን ማለት እዩ ሓላፍነት ወሲዶም ሽግር ፀገም ናይ ወዶም ወይ ናይ ጓሎም ክፈትሑ እንትኮይኖም ካ ብቀዳምነት ክህልዎም ዘለዎ ነገር ኣሎ ንስኻ ኣፍልጦ ብዛዕባ እዚ ADHD ዝበሃል ጽቡቕ ዝኾነ ግንዛቤ ኣፍልጦ እንተዘይ ረኺቦም ንውላዶም ዋላ ክሕግዝዎ እንዳደለዩ ከሎ ብሰንኪ ሕፅረት ኣፍልጦም ክሕግዝዎ ኣይክእሉን ስለዚ ካብ መጀመርታ ክንገብራ ዘለና ከም ወለዲ ከምዚ ዓይነት ፀገም ዘሎ ቆልዓ እንተዳ ሃሊና ብዛዕባ እዚ ADHD ዝበሃል ደሓን ዝኾነ ኣፍልጦ ንረኽበሉ መንገዲ ክንፍትሽ ክንክእል እንተ መፅሓፍቲ ብምንባብ ድዩ እንተ ቪድዮታት ብምሕዛብ ድዩ انت ناكيلاتات كدنا بموكاس ديو دحان زغونه افلطو انت رخيبنا صيغم وي شغر ناي ولادنا ام مفتاح زلع على تارا كنغبر نخيدنا مالك اتي مسرتاو نجر فلطت رخيبنا صبوغ هنا غنزاب رخيبنا نولادنا نمحجاز حجي كمتي اقديمو خغلت صنحه اتقالعا ابغزو كون ابيت تمرتو كون اكال محبراو هيوتو بزح تصعنታት زركاتو مخنياتو بمحازوتو خصحق يخيل نسوين سلمتي انا كمزي كويني سلمتي انا ابتمرتي حميره وين ابتمرتي كو بقلع عودتاتكا ازيوم بليحتيوم وحماقات راح يكونون وي بماتيماتيكس يكون وي بانجليش يكون وي بزخونه نغرو فولي بالحزر لهم الله ማለት كمزي حنس كم دلهم ማለት ግን بحافشيو نادهوبو صقام ስለዘሎም አድሆም በቀሊሉ ስለሰራቅ ወይ ከሐሰቡ ካይተረዱ ታዋዊኹም ስለዛሩ ወይ መልስ ስለዝቡ بغبابهم يسحقوا اب زمدنا ام مفتار شجر سلازغاطمو بقليلو محازوت كتري ايكولين زغون صقم سلازلوم مسوشطوم يغادلو يقالسيوم حجي مزق ارسي مزي شجرزي اوشطوم نحلو كلو انت را اب غزاناخا تصعنوتات نبزحلهم كوينا كمتو تبلو تصنحخا زياده ابتي وونتا غونتات ابتي برتعنا يتقول ادهيبنا كندنقون كنمرغسون كنبارات انت زي كيلنا زيادة أزيو تنصرون
ወይ ስነ ኣምራዊ ነውፅ ዝፈጥረሉ ማለት እዩ ስለዚ ነቲ ቆልዓ ወከም ወለዲ ክንገብሮ ዝግባአና እንታይ እንተ ኢልና ኣብ ልዕሊ ገዛእ ርእሱ ሕማቕ ምስሊ ወይ ሕማቕ ኣረዳድኣ ከየማዕብል በቲ ናቱ ብርትዐ ዝያዳ ኣተኩርና ከነተባብዖን ከነመጉሶን ይግባአና ማለት እዩ እንተ ከምዚ ገርና ኣተባቢዕናዮ ኣመጉስናዮ እቲ ናቱ ሰልፊ እስቲም ወይ ከዓ ፅቡቅ ነፍሰ ግምገማ የማዕብል ማለት እዩ ናቱ ኮንፊደንስ ወይ ናቱ ርእሰ ተኣማንነት ሓፊሩ ማለት እንተ ኣብ ገዛና በቲ ዘንፀባርቆ ዘሎ ድኻማት ትርኢና ነጥቆዖ ኮይና ወይ ንቋይቆ ኮይና ግን እቲ ሰብቲ ምስቱ ኩሉ ተፅዕኖታቱ ተደሚሩ ትሑት ነፍሰ ግምገማ ከማዕብል ይግደድ እሞ ኣብ መጨረሹ ናብ ዝተፈላለየ ስነ ኣእምራዊ ሃስያ ይቃላዕ ከም ንኣብነት ከም ዝበልካ ናብ ፍርሒን ዲፕሬሽን ናብ ጭንቀት ናብ ዝተፈላለየ ነገራት ይቀላዕ ማለት እዩ ስለዚ ከም ወለዲ ክንገብሮ ዘለና ንሕና እንታይ ኢና ንውላድና ናይቲ ፀገም እንተ ደኣ ኮይኑ ከነተባብዖ ዝያዳ ኣብቲ ናቱ ብርትዐ ኣብቲ ናቱ ብልጫ ከነተኩር ዝያዳ ፍቅሪ ዝያዳ ሓገዝ ዝያዳ ደገፍ ክንቦ ልዕሉኻ ከምቲ ኣቐዲምካ ክትገልፆ ዝፀናሕካ ዓቕልን ትዕግስትን ክንገብር ከም ዘለና እቲ ቆልዓ ፈቲ ይኮነ ከምኡ ዝገብር ዘሎ ብዘይ ድሌቱ ብዘይ ፍትዋቱ ከምኡ ዝገብር ዘሎ ማለት እዩ ስለዚ ከምዚ ክንገብር ኣዝዩ ሓጋዚ እዩ ብተወሳኺ ከምዚ ናይ ደቃስ ኩሉ ጠቂስካዮ ኢኻ ኣብ ኣመጋግባ እውን ናይ ገዛእ ርእሶም ስርዓት ኣመጋግባ ይኽተሉ እዮም ከምዚ ዓይነት ፀገም ዘሎ ንሕና ኣብዚ ግዜ እዚ ኣብዛ ሰዓት እዚኣ ኣብዛ ዘላትና ንእሽተይ ደቂቕ ንኩሉ ክንድምስሶ ኣይንኽእልና ከምቲ ሓንቲ ክትብሎ ፀናሕካ ምናልባት ካሊእ ግዜ ዕድል ተረኺብና ንመፆ ንኸውን ግን ከም ወለዲ ስርዓት ኣመጋግባ ናይቲ ቆልዓ እውን ድሓን ዝኾነ ኣፍልጦ ክህልወና ይግባእ ማለት እንታይ ዓይነት ምግቢ ክበልዓሉ ከምዚ ዓይነት ፀገም ተዳልይዎ ውላድካ እንታይ ዓይነት ምግቢ ክትብሉ ኣለካ ከመይ ዓይነት ኣመጋግባ ብቐፃሊ ክትገብሮ ድለካ ምፍላጥካ ናይ ገዛእ ርእሱ እወንታዊ ኣስተዋፅኦ ኣለዎ ብሓፈሹ ግን ከም ወለዲ ንሕና ኣብቲ ዓድና ድዩ ኣብቲ ዓባብያና ድዩ ዝመፀና እንድሕር ሓደ ቆልዓ ዝኾነ ነገር ተርእይዎ ከምዚ ንነፍስና ወይ ምፅራፍ ወይ ከም ካካሊ ገርና ስለ ዝንርድኦ ቀልጢፍና ናብ በዓል ሞያ ድዩ ናብ ክኢላታት ድዩ ከይድና እቲ ቆልዓ ክረኽቦ ዝግብኦ ሓገዝ ኣይረክብን ማለት እዩ ስለዚ ኣቶ ዮሴፍ ብጣዕሚ ፅቡቅ ጌርካ ክትገልፆ ፀኒዕካ ሰፊሕ ዝኾነ መግለፂ ካብካና ካብዚ ዝሃብካና መግለፂካ ተስፋ ይገብር ብዙሕ ነገር ተማሂርና ክንከውን ማለት እዩ ኣብ መጨረሽኡ ግን ዝረሳሕካ ወይ ክትብሎ ዝግባእካ ነገር እንተዳልዩ ቅድሚ ምዕፃውና ዕድል ክበካ ኣይ ብዙሕ እኳ ዝብሎ ነገር የብለይን ግን ከምቲ ዝበልክዎ ወይ ከምቲ ትብሎ ፀናሕካ ኣብዚ ተዋበና ግዜ ወይ ከዓ ኣብዚ ርእስቲ እዚ ንኩሉ በፂሕናዮ ማለት ኣይኮነን እንታይ ደኣ ገለገለ ክፋል ናይቲ ሕማም ተነኺፍናዮ ክንከውን ንኽእል ኢና እሞ እቲ ነዚ ወለዲ ድዮም ስድራ ቤት ድዮም በዚ ሕማም እዚ ዘለዎ ቆልዓ እንድሕር ሃልዮም ኮይኖም ከዓኒ ንዝያዳ ሓበሬታ ንክረኽቡ ናይ ምንባብ ድዩ ናይ ምሕታት ድዩ ኣፍ ደገ ዝኸፍት እዩ ኢለ ዝሓስብ ኣነ ዝኩሉ ክትበፅሖ እውን ኣይትኽእልኒ ኢኻ ግን እንታይ ብተደጋሚ ክንደጋግሞ ምልክታት ናይዚ እንድሕር ርኢና ብዝቐልጠፈ ናብ ሓገዝ ምኻድ ዝወሓደ ወፃኢታት ዝወሓደ ሃልክታት ዝበዝሐ ዓወታት ኢና ንሓፍዝ ስለዚ ስኽፍታትና ሒዝና ኣብ ገዛና ኮፍ ኣይንበል እንድሕር ዳኣኒ ናብ ሕክምና ወሲድካ ይኮ ተዘይብሉ ኣለዎ ኣይብሉናን እዮም ዘይብሉ ከዓ ዘለዎ ከዓ ኣለዎ ኣይብሉካን እዮም ስለዚ እቲ ዘለካ ትሕዝቶ ከይድካ ናብ በዓል ሞያ ከምዚ ስኽፍታ ኣለኒ ምባል ፅቡቕ ነገር እዩ ኣብዚ በዚ ናይ ዘለና ናይ ኤውሮጳ ነገር ንዛረብ ንሕር ኮይና እስኻ ዘይትፈልጦ እንታይ ሕጂ ንሕር ከይደ መድሃኒት ክህብዎ ክእሉ እዮም ንድሕሪ ከይደ ከምዚ ክገብርዎ ክእሉ እዮም ገለ ዝብል ናይ ወለዲ ስኽፍታ ይክልወና ዝኽእል ግን ኣብዚ በዚ ዘለናይ ዓዲ እንድሕር ክንሪኦ ኮይና በዚ ነርወይ ማለት እየ ወለዲ ዘይፍቀደሉ መድሃኒት ዝውሃብ የለን ወለዲ ዘይፈልጦ ሓበሬታ ዝውሃብ ነገር የለን ስለዚ ኩሉ ብኣፍልጦና ስለ ዝኾነ ንሕዳ ንሕና እውን ንፁር ተዘይኮን ኢልና እንታይ ማለት እዩ ተርጓማይ እውን ክንፅውዕ ንኽእል ኢና እዚ እንታይ ማለት እዩ ኣይተረዳእን እንታይ ዝኸውን ኢልና እኹል ሓበሬታ ክንረክብ ስለ ንኽእል ነቲ ወድና ነቲ ውላድና እውን ሙሉእ ሓገዝ ክንገብረሉ ንኽእል ኢና ማለት እዩ ስለዚ ብዘይ ኣፍልጦና ዝግበር ነገር ስለዘየለ
ምልክታት ብዝርኢ ቀልጢፍካ ናብ ሓገዝ ምኻድ ዝበለፀ ማለት እዩ እንታይ ዝብላሉ ደሓን ንእሽተ ስለ ዝኾነ እሞ እንዳዕበየ ምስ ከለስ ዝገድፎ ኸውን ደሓን ከምዚ ስለ ዝኾነስ ኣይገድፎን እዩ ባይዳ ካልእ ዓይነት ናይ ጥዕና ፀገማትን ኣብ ካልእ ዝያዳ ወፃኢታትን ይኽእትወና ማለት እዩ ኣነ ሕጂ ካብቲ ዝሰማዖ ወይ ካብቲ ዝሪኦ ምስ ዓበዩ ሰብ ፈልጥ ሞ ኣይፈለጥዎን ፀንሑ ሞ ወይ ኣነ ብኻብ ቀደም ፈሊጥዮ ኮይነ ነይረ ዝኸውን ይብሉ ምክንያቱ እዚ ኩሉ ላዕልን ታሕትን እዚ ኩሉ ሽግር ዘሕለፍኮስ ኣይማለኹ ፍልጠት ሓይሊ እዩ ፍልጠት ደሊካ ስለምንታይ ከምኡ ትኸውን ኣለኻ ብኸመይ ትቋፃፀሮ ከም ትኽእል እዩ ዝህበካ ትፈልጥ ትኾንካ ዘይትፈልጥ ትኾንካ ግን ወላ ሓንቲ ኣይትፈልጥን ኢኻ ማለት እዩ ስለዚ ፍልጠትካ ብዝተፈላለየ ምስ ሓኪም ከልካ ክትዛረብ ትኽእል ኢኻ ክትፈልጥ ትኽእል ኢኻ ሰባት ክሓትት ትኽእል ኢኻ ክተንብብ ትኽእል ኢኻ ግን ብዝቀልጠፈ ምኻድ ዝቀልጠፈ ረብሓ ስለ ዘለዎ ክፍታት ተሊና ምውሳድ እዩ ክብል ዝኽእል ኣነ ንኩሉ ክትበፅሖ ኣብዚ ሓፂር ግዜ ኣይከኣልኒ ግን እንታይ ድብል ሕጂ ንዓኻ ደጋጊመ እቲ ኩሉ ግዜ ትገብሮ መሃሪ ሃናፂ ኩሉ ግዜ ንጥቀመሉ ሓበሬታ እንረኽቦ እነሰንቆ ካባኻ እዚ ክትቅፅለ ኣነ ዝለዋወካ ምናልባት ብካልእ ውን ብካልእ ኣርእስቲ ውን ናይ ጥዕና ኣርእስቲ እንታይ ሕጂ ኣብ ብፍላይ እዚ ናይ ጥዕና ኣርእስቲ ዘይተተንከፈ ኣርእስቲ እዩ ብዙሕ ካባና ከዓኒ ብዛዕባ እዚ ናይ ኣእምሮ ሕማም ከዓኒ ብዙሕ ሰብ ተተንከፈ ክህልወና ይኽእል እዩ ወና እውን እዩ ንሕና ኣፍልጠና ኣብዚ ዓውዲ እዚ ድርስ ዝበለ እዩ ኣተሓሳስባና ኣብዚ ዓውዲ እዚ ፍልይ ዝበለ እዩ ስለዚ ዘለካ ሕማም መሓዝ ምዕቃብ ብዘይግልፅነት ናብ ካልእ ፀገም ስለ ዘምፃልና ብዛዕባ ናይ ኣእምሮ ሕማማት ክመፅእ ከሎ ብግልፂ ክንዛረብ ኣገድን ኣይኮነን እንታይ ሕጂ ናይ ኣካላትና ክንሓም ከለና ሕዋና ሕመና እግርና ቃንዛ ስለ ዝገብረልካ ትኸይድ ናይ ኣእምሮ ግን ኣብ ኣእምሮኻ ዝግበር ንኣሽ ነገር ድቃስ ትስእ እንተኾንካ ምግብኻ እንድሕር ብዘናብር እንተኮይኑ ምግቢ ወይ ካብ መጠን ላዕሊ ትበልዕ ወይ ካብ መጠን ንታሕቲ ዘይትበልዕ እንድሕር ኮንካ ኣካላትካ ነፍስኻ ምስ ነፍስኻ ሕጉስ ተዘይኮንካ ሓሳባት ኣብ ሓንጎልካ መፂኡ ዝረባብሸካ ነገራት እንድሕር ሃልዩ ኮይኑ ገለ ምልክታት ናይ ኣእምሮ ጥዕና ስለዝኾነ ኩሉ ናብቲ ናይ ትካል ጥዕና ወይ ከዓ ናብቲ ናይ ሕክምና ዘሎ እዚ ከና ምስ ሓኪምና እዝን ዝብል ክንብል ኣለና ዝብል በዚ ሃብካኒ ወይ ከዓ እዚ ናተይ ሓሳብ ኣብዚ መፅየ ምሳኻትኩም ንኽካፍል ዝዓደምካኒ ከዓ ደጋጊመ እየ መስግነካ ስለዚ ቀፃሊ ዝሓሸ መደብ ካልእ ነገር ክራኸብ ተስፋ ገብር ሎማዓንቲ የቐኒልና ፍለታ ትፈልጡ ኣነ እውን ኣዝየ ዝመስግን ኣቶ ዮሴፍ ግዜኻን ጉልበትካን ሰዊእኻ ዘለካ ኣፍልጦን ተመክሮን ንሕዋትካ ብሓፈሻ ንሕብረተሰብካ ክጠቅም ይኽእል ኢልካ ስለ ዝመፅኻ ብስመይን ብስም ኩሎም ተኸታተልትንካ ልባዊ ዝኾነ ምስጋናይ ከቕርበልካ ፈቱ ተስፋ ገብር ኣብ ካልእ እዋን ብኻልእ ኣርእስቲ ተራኺብና ዝያዳ ክንዘራረብን ክንመያየጥን ንለማዓንቲ ግን ክቡራት ተኸታተልቲ ሒዝናልኩም ዝቐረብና ነዚ ይመስል ኣብ ቀፃሊ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ሰላምን ጥዕናን ዓወትን ኣሳልጦን ዘለዎ ሂወት ክኾነልኩም ካብ ልቢ ንምነ ንሃገርና ንህዝብና ጎረባብትና ብሓፈሻ ንኩሉ ዓለምካ ሰላምን ፍቅርን ዕብየትን ብልጽግናን ይሃበልና ቻው ሰላም ከነ